በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎማዓቲ ብናይ ቤተ ክርስቲያንና አቆጻጽራ ሻይ ሰንበት እዩ እንታዩ ዝበሃል ምስላሎሲ ተካል ሰንበት ከተር የካሲ አብሐምዱ ስላም ተውዕለካ ባህል ስላም መጽሐፍ የሆነ ሰንበት አያብሮች ስለዝኾኑ ሁሉ ሰብ ሰፊ ወንበር ሰንበት ካብ ቤተክርስቲያን ሰብ የልዮን ማለት እዩ። ስለዚ ኣብ ዓዲ ስላም ተውዕለካ ተባሂሉ ዝረብ ከምዚ ና ገረብሮ ኢሉ ቤተክርስቲያን ሰብ ኣብ ገዝኡ ተሸጉጡ ተሓቢኡ ዝውዕለሉ ኣዝዩ ሕማቕን ሓደገኛ ዘመንን ዘፍርሕን ዘሰፊፍን ዘሻቕልን ዘመን በሲሕና እዚ ነገር ኣዝዩ ዘጉ ብጣዕሚ ከዓ ዘተሓሳስብ እዩ። ፀሎት ዘድልዮ ግዜ እዩ ከዓ ኣበርቲዕና እንፅልየሉ ምስ እግዚኣብሔር እንዕርቀሉ ነፍስና እንምርምረሉ ግዜ እዩ። ሎማዓቲ ገብርኤል ይበሃል። ገብርኤል ማለት እሙን ጓሳ ወይ ከዓ እሙን ሓላዊ ወይ ከዓ እሙን ልኡ ማለት እዩ። እግዚኣብሔር ኣምላኽ ኣብዛ ምድሪ እዚኣ ከንፀኣና እንከሎ ክቡርን ፍጥረትን ንእግዚኣብሔር እንሕጉስን ገይሩ እዩ ፈጢርና ቅድሚ ኣብ ማሕፀን ሙላና እግዚኣብሔር ንዓና ክፈጥረና እንከሎ ኣዚና ክቡራት ፍጥረታት ገይሩ እዩ ፈጢሩና። ኣብ መፅሓፍ ቅዱስና ኣብ ኤፌሶን ምዕራፍ 1 ቁፅሪ 4 ቅድሚ ኣብ ማህፀን ምህናፅካ እግዚኣብሔር ፈጠረካ፣ ቅድሚ ምስራት ዓለም ብኡ ሓረየና። ቅድሚ ምስራት ዓለም ሓሬና ክብል ከሎ ሕጂ መጀመርታ እግዚኣብሔር ቅድሚ ዓለም ምፍጣሩ ንዓና ኣብ ሕልኑ ጠይሱና እዩ። ስለዚ ዓለም ንዓና ተፈጢራ ማለት እዩ። እግዚኣብሔር ኣብዚ ዓለም እዚ ክፈጥረና ከሎ ብዘይ ምክንያት ኣይኮነን ፈጢርና። ዝተፈጠርናሉ ቀንዲ ዕላማ ድማ እቲ ቀንዲ መፍጠሪና ኣብዚ ዓለም እዚ ንእግዚኣብሔር ከነገልግል እዩ። እዚኣ ሕጂ እታ መሰረታዊ እታ ሓቀኛ መልእኽቲ እዚኣ እያ ማለት እዩ። ቅድሚ ምስራት ዓለም እግዚኣብሔር ፈጠረና ክንብል እንከለና እግዚኣብሔር ንነፍሲ ወከፍና ከነገልግሎ እዩ ፈጢሩና። እንስሳ ገለ ዝበሩ፣ ገለ ዝነፍሩ፣ ገለ ዝዘሉ፣ ገለ ዝሕምብሱ፣ ገለ ኣብ ውሽጢ ማይ ዝነብሩ፣ ገለ ካብ ውሽጢ ማይ ወፅኦም ኣብ ርእሲ መሬት ክነብሩ ዘይክእሉ፣ ገለ ኣብ መሬት ኣብ ማይ ክኣቱ ዘይክእሉ፣ ገለ ዝነፍሩ፣ ገለ ዝፍሓሙ፣ ገለ ጉድጓድ ዝኩዕቱ ነናቶም ህያብ ገይሩ እግዚኣብሔር ፈጢርዎም። ስለዚ እግዚኣብሔር ፈጠሮም ኢልና ኢና ንዛረብ ዘለና። ንዓይ፣ ንዓኺ፣ ንዓኻ ንኩላትና እግዚኣብሔር ናብዛ ዓለም እዚኣ ከንፀኣና እንከሎ ከነገልግሎ ይፈጢሩና ከነገልግሎ ናብዛ ዓለም እዚኣ መምፃና ንኣምላኽ ከነገልግል እዩ። ካልእ ምንም ዕላማ የብሉ እግዚኣብሔር። ፍጥረቱ ኢና እሞ ኣብ ኤፌሶን ምዕራፍ 2 ቁፅሪ 10 ፍጥረቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ
በክርስቶስ ኢየሱስ ዘተፈጠርና ኢና ተጠስለመ ፍጥረቱ ኢናሞ ነተአምላክ ንመለመስሉ ኢሉ ቀደም ዘዳለው ሰናይ ግብሪ ንምስራሕ ዘተፈጠርና ኢና። ስለዚህ ንአምላክ ንምግልጋል ዘተፈጠርና ኢና ኢና ንብል ዘለና ብፍላይ ኣብቲ ግእዝ ክንሪኦ ከለና እስመ ተግባሩ ንህነ ዘፈጠረነ በኢየሱስ ክርስቶስ ለምግባረ ሰናይ ዘአቅደመ ሰሪአ እግዚአብሔር በዘበቱ ናሃውር ንምግባር ሰናይ ንእግዚአብሔር ምእንቲ ከነገግል ንተግባር እግዚአብሔር ኢና ተፈጥርና ንካልእ መደብ ኣይተፈጠርና። ኣብዚ ዓለም እዚ ምህላውና ንእግዚአብሔር ምግልጋል እዩ ማለት እዩ። ኩሉ በብደረጅኡ ንእግዚአብሔር የገልግል እዩ። ገለ በትሒዙ ምርኩስ ተደጊፉ እናገለ እግዚአብሔር ዘገልግላሉ ብኡ በቲ ምርኩስ እግዚአብሔር ይኸብረሉ። ገለ ካብ ዝውለድ ብዕውሩ ዝተወልደ እግዚአብሔር ብዕውርነቱ ዝግልገለሉ። ገለ ካብ ዝውለድ ድኳ ሒዙ ዝኸይድ እግዚአብሔር ብድኳነቱ ዝግልገለሉ። ኣብ መፅሓፍ ቅዱስ ኣብ ታሪክ እንተርእና ኣብዚ እዋን እዚ ወዲ ኣውስትራልያ እግርን ኢድን ዘይብሉ ብእግርን ኢድን ዘይምህላው ክንደይ ሰባት ናብ እግዚኣብሔር የገልግሎም። ስለዚ ኩላትና በቢ እግዚኣብሔር ኣብ ኩላትና ዘንበሩ በቢ ክእለትና ንእግዚኣብሔር ከነገልግል እዩ ህያብና ወይ ምፍጣርና ንእግዚኣብሔር ከነገልግል እዩ። ሓደ ክፋል እቲ ኣገልግሎና ንእግዚኣብሔር እንብሎ ከዓ ጉስነት እዩ። በብዓይኑ ኣገልግሎት ኣሎ። ካብቲ ኣገልግሎት ሓደ ክፋል ከዓ ጉስነት እዩ። ሓደዋ ማለት እዩ ጉስነት ማለት እዩ። ነፍስ ወከፍ እግዚኣብሔር በቢ መገዱ ከም ዝክዶ ፀናሕቱ ገለ ኮፍ ኢሉ ዝምዕል ኣሎ፣ ገለ ደው ኢሉ ዝምዕል ኣሎ፣ ገለ ከም ዝበልኩም ብናቱ ተግባር ብናቱ ኣክሽን ዝምህር ኣሎ። ኩሉ በበናት ኣሎ። ንነፍስ ወከፍና ነናትና ህያብ ኣሎና። ኣብ መፅሓፍ ቅዱስና ንገሊኦም መምሃራን፣ ንገሊኦም ነቢያት፣ ንገሊኦም ሃዋርያት፣ ንገሊኦም ሰበኽቲ ንነፍስ ወከፍና ነናትና ሂቡ እግዚኣብሔር ኣዋፊርና እዩ። ሓደ ክፋል ካብኡ ነዚ ሎም መዓልቲ ዝምልከት ኢና ክንሪኢ ጓሳ እዩ። ጓሳ ኣጣል ዝጓሲ ጓሳ ይበሃል። ብመጠን ዝጓሲዮ ጓሳ ጉስነት እዩ ዝምዘን። ክልተ ጣል ዝጓሲ፣ ዓሰርተ ጣል ዝጓሲ፣ ሓምሳ ጣል ዝጓሲ፣ ሓምሳ ከብትን ኣብዕሮን ዝጓሲ ጓሳ እዩ ዝበሃል። ህዝቢ ዝጓሲ ጓሳ እዩ ዝበሃል። ብመጠን እቲ ህዝቢ ዝጓሲዮ መጓሴ ክብደት ኣለዎ። እንስሳ ዝጓሲ ብመጠን ዝጓሲዮ ክብደት ኣለዎ። በረኻ ኣታክልቲ ዝሕሉ በረኻ ዝወፍር ዘራዓይ ጉስነት ናይ ገርባ ሰብ ዝጓሲ ከዓ ኣባጊዕ እግዚኣብሔር ዝጓሲ ከዓ ጓሳ ይበሃል። ክብረቱ በብመጠኑ ይፈላለዩ። ሃገር ዝከላኸል ሰራዊት ጓሳ ህዝቢ። ስለዚ እቲ ብእግዚኣብሔር ዝወሃበካ ጉስነት ግን ካብ ኩሉ ይኸብድ። ምክንያቱ እቲ ዝጓስዮ ህዝቢ ደም ክርስቶስ ዝፈሰሰሉ ስለ ዝኾነ ኣዝዩ ክቡርን ዓብይን ነገር እዩ ማለት እዩ። ስለዚ ጉስነት ካብ እግዚኣብሔር ዝወሃበካ ሓላፍነት በቂ። ጉስነት ኣባጊዕ እግዚኣብሔር ካብ እግዚኣብሔር ዝወሃበካ ናይ ሓላፍነት በቂ።
ጎይታናን መድሐናን ኢየሱስ ክርስቶስ ነዝብ ሰለስተ ሰባት ክምሪኦም ኮለና በብኽእለቶም ይህቦ ነቲ ሓደ ሓሙሽተ ነቲ ሓደ ክልተ ነቲ ሓደ ሓደ እግዚአብሔር በቲ ከነገልግሎ እንኽእል ኢሉ ዝፈጠረና ብኡ እዩ ዝህበና። ጉስነት ዝህበና ከሎ ግን ዘንብሮ ቅድመ ኩነት ኣለዎ። ንቅዱስ ሃርያ ጳውሎስ ጉስነት ኣባጊዒ ጓሲ ኣጣሪ ኣብ ሕያውተ ኣብልዕ መሓሰ ኣብልዕ ኢሉ ክዛረቦ ከሎ ቅድሚ ምዝራቡ ቅድመ ኩነት ይቦ ነይሩ። ፕሪኮንዲሽን ኣቃሚጥ እግዚኣብሔር እንታይ ይልዎ? ተፍቅረኒ ዶ ኢኻ? ምክንያቱ እግዚኣብሔር ንጉስነቱ ኣብ ፍቕሪ እግዚኣብሔር ዘይብሉ ሰብ ክድርዮ ኣይደለን። ስለዚ መጀመርያ ዝሓተቶ ተፍቅረኒ ዶ ኢኻ እዩ። በብሩ ክህበና ከሎ እግዚኣብሔር፣ ደንቢኡ ክህበና ከሎ እግዚኣብሔር፣ ኢጳጳሳት ገይሩ ክሸመና ከሎ እግዚኣብሔር፣ ኣብ መጓሴ ሓላፍነት ክህበና ከሎ እግዚኣብሔር፣ ካባና ዝፅበዮ ተፍቅረኒ ዶ ኢኻ እዩ? ሎሚ እዛ ፍቅሪ እዚኣ ኣላ ዶ እንተይልና ኩላትና ነንልብና ሓቲትና ንምልሶ መልሲ ዓይነት ጉስነት ካብ እግዚኣብሔር በትሪ ምስ ተቐበሉ ጓሶ ካብ ርባዕትዮም ዝምቀሉ ጉስነት ምስ ተረኸቡ ምስ ተረከቡ ኢን ምስ ተነበሮም ደንበ ጉስነት ምስ ተዋህቦም መስቀል ምስ ተረከቡ ኣርባዕትን ዝምቀሉ እቶም ሓደ ጓሶ ዋንነት ናይተን ዝተዋህቦ ኣባጊዕ ዝስምዖ ከም ዋና ኮይኑ ንሱ ኳ ዋና እንተ ዘይኮነ ዋና ኳ ክርስቶስ እንተኾነ ልክ ከም ናይ ክርስቶስ ዋንነት ገይሩ ዝጓስ ማለት እዩ። ክርስቶስ ከም ዋንነት ገይሩ ዝጓሲ፣ ከም ክርስቶስ ኮይኑ ዝጓሲ፣ ነተን ኣባጊዑ በጀ ህይወቱ ዘዕልፈለን ቀቅድሚአን ዝኸይድ ኣብ ልሙዕ ሸኻ ዘውዕለን ጽሩይ ማይ ዘወንጌል ዘበለ ዘስትየን ሕዋስ ዘየብሉ ንጹሕ ቃል ኣምላኽ ዝምግበ ድሕነት ብዘይብ ክርስቶስ ብኻልእ ክርከብ ከም ዘይክእል መገዲ ዘርእየ እምንጓሳ ናብ ክርስቶስ ዘጠምደ እዚ ቀዳማይ ጓሳ። እቲ ኻልኣይ ጓሳ መስቀል ምስ ተረከበ ንጉስነቱ ብዓሰባ መልክዕ ዝቆፅሮ ቁፅር ዓሰባ ማለት እዩ። እዚ ዋንነት ኣባጊዕ ዘይስምዖ እተን ኣባጊዕ ፍሕ እንተበላ ዘይጨንቆ ኣብ ልሙዕ ሸኻ ዘይውዕለን ፅሩይ ቃል ኣምላኽ ዘይምግበን ናብ ፅሩይ ማይ ዘይመርሐን ጥራሕ ኣብ ጥሜት ኣኪብዎን ኣኪብሎ ክበሃል ዝደሊ ከይጎዶ ዳንበር መምጋበንን ምዕባለንን ዘየጨንቆ ከም ቃሕ ዝበሎ ጥራሕ ንሳተን ክኣተዋሉ ዝደሊ ተኩላ እንተበልዐን እው ኢሉ ንዓዲ ኣብክን ከገለግለን ተኩላ በሊዕወን ኢሉ ዝነግርን ዘውርን ዝእውጅን ማለት እዩ። እዚ ዓሰባ ባሃል መስቀል ክርስቶስ ደንበ ክርስቶስ ተረኪቡ ዝግብኦ ዘይጓስ እዩ። ቶም ሓደ ቶም ሳልሳይ ነጋዴ ንመሓረ ድ ዘስርሕወን ከምዚ ኣብዛ ዓዲ ጃንክ ፉድ ብልዎ ጃንክ ፉድ ጥራሕ ክትሰብዕ ሰብ ሓሞ ክሕረዳ ዝጓስ እዩ። ፅሩይ ቃል ኣምላኽ ዘይምግቡ መገዲ እግዚኣብሔር ዘየርእዩ ፅሩይ ቃል ክርስቶስ ወንጌልን ካልእ ዘይኮነን ሓዊሶም ዝምግቡ ንእግዚኣብሔር ብተዘዋዋሪ መገዲ ገይሮም ንምድሓኑ ኣብ ካልኣይ ደረጃ ዝፀርዕዎ መንግስተ ሰማያት ብዘይብ ክርስቶስ ካልእ መገዲ ተተዋክተው ከም ዘለዋ ዝምህሩ እዚ እንተጌርካ ክርስቶስ እንተዘየኽቤካ ብዘይ ገደ ዝዝጥራሕ ግበር ተጣቂኻ ኢሎም ዝምህሩ
ዕያ ዝምግቡ ጥራሕ ንዓኣቶም ንረብሖኦም እዝንተ ጌርካ ጥራሕኻ ክትሰድቕ ኢሎም ንረብሖኦም ዝነብሩ ጓሶን ኣስራሕቲ ጓሶን ንመሓልቲ ዘስርሑ ንጥርኣትካ ዘስርሑ ድቀት ዝምብሩ ካል ኣምላኽ ክምሩ ዝኸብዶም እዚኦም ካቶም ሳልሰብ ከም ረብዓይ መመሪፆም ዝነብሩ ሰስሓት ኣብ ትንቢት ህዝቅኤል ነባጊዐይ ግደን ኣይገበርኩምን ኢሎም ነተን ሓንካሳት ኣየሳለኹመንን ነተን ስውራት ኣይዘነንኩመንን ነተን ዝጠፍኣ ኣይደለኹመንን ነተን ዝዓለዋ ኣየስዓኩመንን ነተን ዘዝፀበቓን ዘዝሃጠራን ዘዝጠዓመንን ንዕዕን ጥራሕ መረፅኩም እዩ ንገንዘብ ንሃብታም ንርቡዕ ንዘለዎ ንኩሉ ንዕኡ ዘበለ መርፅ እዩ ውፅኢት ናይዚ ውስነት እዚ ሕጂ ኣብዚ ዘመንና እንሪኦ ዘለና ጓሳ ክርስቶስ ብልዕሊኡ ምህላው ንክርስቶስ ዘይክውልኦ ምዃኑ ናይ ክርስቶስ ተረካቢ በትርን ናብ ክርስቶስ ህዝቢ ዘብፅሕ ምዃኑ እንተዘይ ኣሚሙን እንተዘይ ተሰኪሙን እቲ ዝኸፈ ኣብዚ ዘመንና እንሪኦ ዘለና ጉስነት ኣዝዩ ሓደገኛ ጉስነት ዘመን ኢና ንርኢ ዘለና ከምኡ ውፅኢቱ ከዓ ንሪኦ ኣለና ሓጂ እናኣፅኖ ኣለና ሓጂ እግዚኣብሔር ያዳሉ እቲ ቀዳማይ ጓሳ ክርስቶስ እንታይ ኢሉ ከመትርኣዩ ለቤተ ክርስቲያን እንተ ኣርያ ሴመክሙ ኣቃሰተ ኤጲስቆጶሳተ ከመትርኣዩ ቤተክርስቲያን ለብስ እንተ ኣርያ በሎም ልዕሊኡ ንርእስኹምን ነታ ማሕበር ኣምላኽን ክትጓሱ እዩ ዝብል ንባዕልኹምን ነታ ማሕበር ኣምላኽ ክትጓሲ ንርእሲኡ ክርስቶስ ብልዕሊኡ ዘሎ ዝረስዐ ብፍቓድ ናቱ ጥራሕ ዝኸይድ ብምርጭኡ ዝነብር ልዕሊኡ ግለፍ ባህሊ ዘይብሉ ጓሳ ጓሳ ካብ ምዃን ሓሊፉ ዋና ኣባጊዕ ኮይኑ ዝስምዖ እግዚኣብሔር እትረፍ ንህዝቢ ነቱ ደሙ ዘፍሰሰሉ ነቲ ብዘርእና ወሊድናዮ እንብሎ ውላድ ውን ዋንነታ ይሃበና ሓለዋ ይህቡና ውሉድ እያ እግዚኣብሔር እዩ ናይ እግዚኣብሔር እዩ እትረፍ ነቲ ምእመን ሎሚ ንክርስቶስ ዝሽፍኑ ሰበኽቲ ንክርስቶስ ዝጋርዱ ሰበኽቲ ንክርስቶስ መገዲ ዝዓፁ ሰበኽቲ ኣብ ቦታ ክርስቶስ ኮይኖም ክረኣዩ ዝኽእሉ ሰበኽቲ ሓሰውቲ ነቢያ ንርእሶም ክርስቶስ ኢለካ ጣሕዙ ትሪኢሎም ኣብዚ ዘመን ናይ እግዚኣብሔር ሰብ ቃላዊ ፅበሉና ኢሎም ዝዛረቡ እግዚኣብሔር ንዓኻ እናፈለጠካ እግዚኣብሔር ንዓኻ ፍሉይ ፍጥረቱ ገይሩ ኣቐድሚጥካ ኸብቅዕ እግዚኣብሔር ንዓኺ ብግሊ ክዝፈልጠኪ ኸብቅዕ እግዚኣብሔር ንዓኺ ማንም ከብበኪ ገይሩ ዘይፈጠረኪ እግዚኣብሔር ንዓኻ ማንም ከብበካ ገይሩ ዘይፈጠረካ እግዚኣብሔር ንዓኻ ክዛረበካ ዝኽእል ኣምላኽ ክነሱ ብዛዕባኻ ንዓይነ ገይሩኒ ኢሎም ዝመፁ ሓሱክ ነብያ እግዚኣብሔር ንዓኻ ክዛረብ ንኽእል እግዚኣብሔር ወላ ሓጢኣት ንግበር ንዓና ነቲ ሓጢኣትን ፈልዩ ዝርኢ እግዚኣብሔር ምፁ ሞ ንሓድ ሓድና ንማጎር ሓጢኣትኩም ከንጁ ክንተቐየሐ ከም ፃዕዳ ፀኒ ክገብሩ እየ ዝበለ እግዚኣብሔር እዩ ዘለና እግዚኣብሔር ሎሚ ብኻልእ ሰብ ገይሩ ክዛረበካ እግዚኣብሔር ሎሚ ንዓኻ ዘይፈልጠካ ንነቢ ንሓሳዊ ነብን ገለ ዝፈልጦ ብዛዕባኻ ንሱ ክዛረብ ብዛዕባ ናይ ገዛኻ ንሱ ክነግረካ ብዛዕባ ናይ ሓዳርካ ንሱ ንክነግረካ ብዛዕባ ናይ ገንዘብካ ንሱ ንክነግረካ
ዝግበር ምትላላት አቀዱ እግዚአብሔር ነው። ኩሉ ሐሶት ይሃ ኩሉ ሐሶት ናይ እግዚአብሔር ነቢይ ማለት ካብ እግዚአብሔር ቃል ተረኪቡ ንህዝብ ዝነግር። ስለዚህ መጽሐፍ ቅዱስና ነቢይ ሐሶት እንተ ተዛረበ ይቀተል እዩ። ስለምንታይ? እግዚአብሔር አይሱን፣ እግዚአብሔር አይጋገል፣ እግዚአብሔር ቃሉ አይቅይርም፣ እግዚአብሔር ቃሉ ትክክል። ስለዚህ እቲ ዘይኮነ ዘረባ ሐሶት ዝዛረቡ ነቢያት ዘታሉ ነቢያት ናይሎም ኣብዛ ዓለም ሕጂ ተዘርጊሑ ዘለዎ ከባቢና ደጃ ንሪኦ ኣለና። ኩሉ ኣብ ሓሶትን ኣብ ጥንቁልናን ተዋቢሩ ንሪኦ ዘለና። ኩሉ ዝብልዎ ሓሶት ዝብልዎ ዘለዉ ንሪኦ ኣለና። እግዚኣብሔር ንዓኻ ርከ፣ እግዚኣብሔር ንዓ ክሰምዓኪ፣ እግዚኣብሔር ንዓ ይሰምዓኒ። ከም ዘለናያ ጥራሕ ንቕረቦ ብነቢይ ክስቶ ገይሩ እግዚኣብሔር ክመፀካ ኣይትፀበዮ። እግዚኣብሔር ንዓኻ ፈልጠካ፣ እግዚኣብሔር ንዓ ዘለ። ስለዚ ንሪኦ ኣለና እዚ ናይ ሓሶት መጓሰባ ካብ ክርስቶስ መድሕን ክርስቶስ ንምድሓና እኹልን ብቑዕን ሕልፍን ትርፍን እዩ። ተወሳኺ እዩ፣ ደገፍ እዩ። ነቶም ዝኣመንዎ ዘበሩ ኩሉ ነቶም ተቐበልዎ ዘበሩ ኩሎም ብስሙ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም ኢሉና እዩ። እግዚአብሔር ይመስገን። ውሉድ ኣምላኽ ኢኻ ብክርስቶስ ክሳብ ዝኣመንካ፣ ብክርስቶስ ክሳብ ተጠመቕካ፣ ኣብ ቤተ ክርስቲያን ክሳብ ዝሃምለካ፣ ኣብ ፀጋ እግዚኣብሔር ኣክትኡ ክሳብ ዝተዓቐብካ ውሉድ ኣምላኽ ኢኻ። እግዚኣብሔር ኣይታለልን ኣይዕሹን፣ መንግስተ ሰማያት ሰሪቕካ ኣይእቶ ሓቢካ ሰሪቕካ ኣይእቶን እዩ። ኣበትና ፃድቃን ተሓቢካ ተጠንቲፍካ ኮሮና ቫይረስ ኮይንካ ኣይእቶን እዩ። ብክርስቶስ ብኢየሱስ ኣሚንካ ተነሲሕካ ስጉኡን ደሙን ቀሪብካ ናይ ዘለዓለም ህያው ሂወት ከም ዘለካ ምዃንካ ኣረጋጊፅካ ዝእቶ ጥራሕ እዩ። ዘይስማዓየ ኣብዚ ሕለፈ ቀዳምን ሰንበትን ኣኽብሩ እምበሪ መንግስተ ሰማያት ተኣኽቢኹም ዝብል ዘገርም ትምህርቲ ዘርያ ኣይሓፍሩሉን ነቲ ዝበልዎ እዚ ኣይሓፍሩሉን ከማ ጃስቲፊኬሽን ደልዩ ጃስቲፋይ ክገብዎ ደልዩ። ብዘይ ብክርስቶስ ድሕነት የለን። ብዘይ ብደም ክርስቶስ ምእታው መንግስተ ኣምላኽ የለን። ስለዚ ክርስቶስ ከዓ እቲ ዝቀለለ መገዲ ከፊትልና ዘሎ ንመንግስተ ሰማያት ምእታው እዩ። ተነሲሕካ ሓጢኣትካ ተኣሚንካ ቅዱስ ቁርባንካ ወሲድካ ምስ እግዚኣብሔር ኣለኻ። እግዚኣብሔር ኣይታለልን እዩ፣ እግዚኣብሔር ኣይዕሾ እዩ። ስለዚ ኣብዚ ዘለናሉ ዘመን ፍቓድካ ምኻር ዘመን ኩሉ በቢኢለ መገዱ ዝኸደሉ ዘመን ቀሺ ቢኢሎ እውን ንኸይድ፣ ዲያቆን ፍእን ቢኢሎ እውን ንኸይድ፣ ጳጳስ ቢኢሎ እውን ንኸይድ፣ ምእመን ቢኢሎ እውን ንኸይድ፣ ኩሉ ሰባኺ ሕጂ ኩሉ ኣባና ፓትርያርክ የብልና እቲ ጳጳስ ጣሕ ዝበለ ይጥውጅ። ኣብዝሓለፈ ግዜ ተሪኹም ጥንቀ ህፃናት ንሕገ ሓካት ኣይኮነን እዩ ተባሂሉ ሰሚዑ ማለትዋ ናይ ነገር ትብል የለ ብዙሕ ፀገማት ኣዝዩ ኣዝዩ ዋና ኣብ ዘየብሉ ፍቓድ ንስኻ ኣብ ዝበዝሓሉ እዋን እዚ ኩሉ ፍንውነት ንሪኦ ዘለና ውፅኢት ናትኡ እዩ። እዚ ሕጂ ገረብሮ እዚ ሕጂ መፃው ንክርስቶስ ሃዋርያዊ ሰንሰለትና ተኸቲልና ብሕጋዊ ብቓል ኣምላኩ ክንጥሙቶ ስለ ዘይከኣልና ነፍሲ ወከፍ በብ መገዱ ስለ ዝኸደ ነፍሲ ወከፍ ከምቲ ኣብ መሳፍንቲ ዘሎ ኣብቲ እዋን እቲ
መራሒ አይነበረን ንጉስ አይነበረን ሞ ኩሉ ሰብ አቅርማ አይኑ ጽቡቅ ኮይኑ ዘርአይም ቃሕ ዝበሎ ይገብር ነበረ ጓሳ ዘይብሉ ዘመን ኢና ዘሎና። ስለዚ እግዚአብሔር ናይ ንስሓ ሂቡና ኣሎ ግዜ ሕጂ እንታይ ኮ ንገብር ንኸውን ሕጀለ እቲ ካልኣይ ናይቲ መጓሰ ዝዓበየ ፀገም እቲ ዝጓሰያ ኣባጊዕ ዝመርሕን ጓሳ ከኣብያ ከለዋ እየ ዝመርሐን ዘኣልየን መገዲ ክርስቶስ ዘርእየን ጓሳ ኣየድየናን እዩ ክብላ ከለዋ እየ። እዚ ኢና ንሪኢ ዘለና ቤተ ክርስቲያን ብናታ ሃዋርያዊ ሕጊ ክርስቶሳዊ ሕጊ ኣትለይ ቴኦክራሲ ዝበሃል ቴኦክራሲ ኖት ዲሞክራሲ ኣብ ቤተ ክርስቲያን ዲሞክራሲ የለን። ቤተ ክርስቲያን መምርሒኣ ቴኦክራሲ እዩ ክርስቶሳዊ መገዲ እዩ ናብ ክርስቶስ ዝጠምት መገድን ህወትን ዳእምበር ኣብ ቤተ ክርስቲያን ዲሞክራሲ የለን። መራሒ እንተዘይሃልዩ ምድፍፋእ ዳእምበር ምምራሕ የለን። ውፅኢት ናይዚ ከዓ ኩሉ ንርኢ ኣለና። እግዚኣብሔር ይምሓረና ከመይ ኣዝዩ ሓደገኛ ወ። ስለዚ ሎሚ ንቐሺ ብኢድካ ተጥቦ ብኢድካ ተባረሮ ንቐሺ ከም ሓደ ታራ ትሪኦ ንጳጳስ ከም ሓደ ታራ ትሪኦ ዘይግበር ነገር የለን። ምክንያቱ ኩሉ በብ ነገር ስለዘይ ቤተ ክርስቲያን ኣብ ዲሞክራሲ ስለዝኣፈ ናይ ፕሮቴስታንት ኣብያተ ክርስቲያናት ኣብ 6600 ዓመተ ምህረት ዝተውዎ ነብሶ ከፍ ሰብ ነብሱ ቀሺ እዩ ዝብል ርኩስ ትምህርቲ ሓደገኛ ትምህርቲ ነታ ቤተ ክርስቲያን ፋሕ ከም ትብል ምእኩልነት ከምዘይብሉ ኣብዚ እዋን እዚ ኣብ ናይ ፕሮቴስታንት ኣብያተ ክርስቲያናት እንተኸይድና ንምውቃስ ዘይኮነ ልዕሊ 36,000 እምነታት ኣሎ ዋይናኳ ናያለን ዋይና ማእከልነት የለን። ነፍስ ወከፍ ሰብ በብት ዝመሰሎ ይኸይድ እተ መመጊዕ ንናተን መገዲ ይኸዳ እቲ ሓደ በፂ ናቱ መገዲ ሒዙ ይኸይድ ክርስቶስ ዝሕመረቱ ክርስቶስ ዝማእኸልነቱ መገዲ ዝጠፍዓሉ ዘመን። ስለዚ ኣብ ቤተ ክርስቲያን ዲሞክራሲ ስለነበረ ዓዚዙ ማእክልነት ጠፊኡ ገይመረ ብኢድ መርዓ ብኢድ ሚውት ምባል ነመርዑ ኣይነመርዑ ወዲ ምስ ወዲ ነመርዑ ኣይነመርዑ ሰበይቲ ምስ ሰበይቲ ነመርዑ ኣይነመርዑ ብኢድ ብልጫ ዝወፀሉ ሓደገኛ እዋን ሓደገኛ እዋን ኣዝዩ ሓደገኛ እዋን ብሕጊ መንግስቲ ደረጃ ብዓለም ዝፀጥቀሉ ሓደገኛ ዘመን ውፅኢት ናቱ ከዓ ድኻምነት መጓሰ ዘፅኦ ሽግር እዩ። ሎሚ ኣገልግሎት ኣምላኽ ኣብ ዘይንቡር መገዲ ምኻዱ እቶም ኣባእተን ዝጓሰያ ኣባጊዕ እውን ኣብ ዘይንቡር ይነብራ ሞ እግዚኣብሔር ነዚ መጓሰ ክህበና ከሎ ጓሶ ንኩላትና ነዛ መስቀል እዚኣ ክህበና ከሎ ንኩላትና እቲ ኣብኡ ናብ ኢድ ኢዱ ኣብ እስና ከብረና ከሎ መገዲ ክርስቶስ ክንመርሕ እዩ። ስለዚ ቤተ ክርስቲያን ኢድ ጳጳስ ዘይተነበሮ ኣብ መድረክ ወፅኡ ኣይስበክትብን ምክንያቱ ንጉስነት ሓላፍነት ተተባሃቦ ሎሚ ኩሉ ትምህርቲ ሰንበት ልዕሊ ቀሺ ዲያቆን ልዕሊ ቀሺ እዩ ቀሺ ልዕሊ ጳጳስ እዩ ጳጳስ ልዕሊ ፓትርያርክ እዩ ንፓትርያርክ ኳ ኣስርዳ ዘይግበር ዘይተገበረ ታሪክ ኣሎ ክበሃል ኣይካል። ስለዚ እቲ መገዲ ስለ ዝሰሓትናዮ ካብቲ መገዲ ዘቢልና ስለ ዘሎና መጓሴና
እተን ንጓሴ ናባይቴ ድምፅና ዘይሰምዓሉ ዘይሰምዓሉ ጥራ ዘይኮነሲ ነቲ ድምፅናውን ዘየላልያሉ ኣብ ሓደ ገኛ ሞቶ ይሆና ኣለና በፍና ቀልዴና ካብ ቦትኡ ዘቢሉ ኣሎ ጓሳ ናብተን ደንበ እግዚኣብሔር ክኸይድ ከሎ ዝሕተተሎ ንስኻ መን ኢኻ ንስኻ መን ኢኻ ዮሃንስ መጥምቆም ኢሓሊፉ ናይ ኣምላኽ ኢኻ እቲ ህዝቢ ካብ ኣቋምካየ ከላየካ ደብ እዩ መን ይኸይድኹምካ ኣብ ዘፀአት ምዕራፍ 3 ቁፅሪ 13 ንሙሴ ዝተባሃለ እዩ ንእያሱ ዝተባሃለ እቲ ዝለኣኸካ ኣምላኽ ንሳኻ ኣሎ ንሱ ይመርሓካ ኣሎ እያሱ ሓደ ቁፅሪ 16 ክሳብ 18 እግዚኣብሔር ይመርሓና ኣሎ ንጉስነትና ጓቶ ወይስ ከምቲ መክልዩ ዝሓበሎ ሓቂና ንህሉ ወይስ ዕያግ ነገር ጎኒ ህዝብና ንምግቦ ንህሉ ድሕነት መገዲ ክርስቶስ ዶ ኣዝቢልናሉ ንህሉ ስለዚ እዚ ዘመን ዘይንቡር ዘይክቡርን ዝግበረሉ ዘመን ኣብቲ ቀደም ኣቦታትና እኳ ንጋሄ ክብሉ ከለዉ ዝገርመኩም ኣብዚ ሕጊ ናይ ኤርትራ ናይ ቀደም ሕጊ ናይ ሕጂ ሽኮንኩ ዝዛረብ ዘለኹ ሕጂ ሕጊ የለን ኣብቲ ናይ ቀደም ሕጊ ዳባ ዝነበረሉ እየ ዝዛረብ ዘለኹ ቅድሚ 1484 ዓመተ ምህረት ናይ ሕጂ 700 ዓመት ዝተፃሓፈ ሕግታት ኣሎ ሕግ ዳባ ዝበሃል እገርመኩም እየ ኣብኡ የልብ ነረ ካብ ዝረኸብኩ ወይ ንቤተ ክርስቲያን ኣብ ሕጊ ኣርግና እንተገለባ ዝተባሃለ በዚ ኣክሩ ግዛ ወሰን ዘሎ ንቤተ ክርስቲያን እቶም ዝሰርሕዎ ዓዲ ወይ ዓድታት ከባቢታት ቤተ ክርስቲያን ናይሎ የነባብር ወይ ብዘድያ ኩሉኻ ነታ ቤተ ክርስቲያን ይገብሩላ እዩ መዓርገትን ረአይ ሞ ቅድሚ 700 እቶም ዘይተባሃሩ ቦታትና ያ ኣይተባሃሩን ኢልና ንዛረበሎ መዓርገትነትን ዲቁና ዝግብኦ ዕድሚኡ ብሕጊ ቤተ ክርስቲያን እዩ ዝውሰን ኢሎም ጠባዩ ትሕትንኡ ተኣዛዝነቱ ኣገልግሎቱ ሽማግለ ዓዲ ትምህርቱ ዝመሃሮ መምህርን ዘገላግልዎ ቤተ ክህነትን ዝመስከርሉ ይሸየም እዩ ዝብል ዘግርም እዩ ክጓሴና እንተኮይኑሲ ንሕና ዘመስከርናሉ ሎም ኣብ ኩሉ ይጓሳ በየን ይመፁ ትፈልጦ ነገር የለን ገለ በቲ መፁ ሓደ ብድሉ ቡል እንተዘይትኩ መንግስተ ሰማያታት ኣኮኑ ምውለካ በቲ ሓደ ምስሉ ቆፅሊ ሻሃር እንተሰቲኹ መንግስተ ሰማያታት ኣትወልኹም ምብለካ በቲ ሓደ ምሰበይትኩም ከምዝኮይንኩም ዓይከ ኣትወልኩም ምብለካ መን ኢልኮ በዝናይ ቦታትና ሕጊ እንተኸይድና ሽማግለታት ትመርፅ ዩ ባዕሊ ምፅ ባዕላዊ መገዲ ካ ከይድ ባዕላዊ በቲ ንሱ ዝመርፆ ባዕላዊ መጓሴ እግዚኣብሔር ከምዚ እዋን እዚ ገይሩ እዚ ቅዱስ ዮሃንስ ኣፈወርቂ ኢትሃብ ሰይፍ ለብእሲ ኣብ ይብ ዝገርመኩም ኢትሃብ ሰይፍ ለብእሲ ኣብ እንታይ ማለት እዩ ቃል እቲ ሰይፊ እቲ ስልጣን ኣምላኽ ንፅሉላ ይተሃበሎ ኩሉ ፅሉ እዩ እዚ ትሪእዎ ዘለኹም ፌስቡክ ናይ ፅሉላት መዋጊ ኮይኑ ኩሉ እዩ ዝፍክረሉ በቃ ሓደ ድልድሉ ንክፃረፍ መልሓሱ ድሉ ዝገርመኩም ኣብ ሕጊ ኣርከነ ከም ንጋእ ዝበሃል ኣሎ በዚ ሰራዊ ዝጥቀምሉ ሕጊ ቅድሚ በዚ ዝለኩም ቅድሚ 7800 ዓመት ተፃሕፈ እዩ ሰብ ሰብ ተፀረፈ ይሓሶ ንካህን ኣብቲ ሓቓ ንባህሪ ዝበሎ ሓቓ ንባህሪ ከምዚ ዕጣን እንድዩ ዝዓጥን ኣብቲ ሓቓ ንባህሪ ዝበሎ
ስሳቅልሽን ኣብ ጥባንቲ ሕጂ 6600 ስሳቅልሽን ባርኖስን ይሓዝ ኣብ ህዝቢ ከዓ ይቅረታ ይሕታት ንዲያቆን ኣታጣሓኒ ዝበለ ይሃርስ እዩ እቲ ስርናይ ጥሒን እዩ ዘዳርቦ ንመስዋዕት ክኸውን ኣታጣሓኒ ዝበሎ ስሳቅልሽ ይሓዝ ንህዝቢ ከዓ ይቅረታ ይሕታት ክሳብ ንምፅራፍ ክልኩል ዝነበረሉ ዘመን እዚ ቀደም ኣብቲ ናይ ቦታትና ናይ ቅድሚ 700 ዝነበርዎ እግዚኣብሔር ለሚኖም ሰምዓሉ ዝነበረ እዋን ዝነበሮም ሕጊ ቆቢዕ ፈላሲ ወይ መጠምጠምያ ቀሺ ዘውፅአን ዝደርበየን 60 ቀሺ ይሓዝ ኣብ ቤተ ክርስትያን ከይድካ ቀታ ከመይ እዚ ዋላ ኣብቲ ናይ ሃዋርያት ሕጊ ዘሎ ዘይኮይኑ ኣካል ክረኮይ ትኽእልና ሎሚ እዚ የለ ሎሚ እዚ የለ ኩሉ ንክፃረፍ ኣፉ ገሊ ኣብ ሕጊ ለገጭዋ ብጣዕሚ ይርአ ለ ሕግታት ኩሉ እንታይ ዝብል ኢለ ዘመዎ ነረ ካህን ኣገልግሎቱ ንእግዚኣብሔር ዝተወፈየ ስለ ዝኾነ ኢሎም ቀደም ንእግዚኣብሔር ዝተወፈየ ስለ ዝኾነ ካህን ጠበቃ ኣይሆን ኣይወሓስ ብጀካ ናቱ ንብረት ተራት ዓሚፁ ብጉዳዩ ክሓትት እንተዘይኮይኑ ዳኛ ኣይሁን ጭቅነት ውክልና ኣይቀበል ስራሕ ክህነቱ ጥራይ ይስራሕ ካህን እንተተሃርመ 50 ፈረንካ ባርኖስን ይክሓስ ካህን እንተሃረመ ግና 50 ፈረንካ ይክሓስ ከምኡ ዓይነት ባህሪ ዘርኢ እንተራ ኮይኑካ ካብ ማሕበሩ ዓዲ ውጅ ይምፃ እክትምኩም እዩ ከምዚ ዝኣመሰለ ሕጊ ዝነበረና እግዚኣብሔርን ክህነትን ቤተ ክርስቲያንን ኣቢቡ ዝኸይድ ዝነበረ ሎሚ እቲ ወንጌል ምስ ተበረዘ እቲ ሕጊ ምስ ጠፍአ ሰብ ኣብ ዘይንቡር ምስ ኣተወ ኩሉ ተበላሽ ንሪኦ ዘለና ኩሉ ተበላሽ መጓሰ እግዚኣብሔር ተዘሪቡ እዚ ወሪዱና ዘሎ ኩሉ ሕማም ውፅኢት ዘይኮነ ዕሰነት እዩ እግዚኣብሔር የሎን ዝብል ካብ ቤተክርስትያን ዝወፀ ይሎ ፈቐድ ሃይማኖት ኩል ክብል ዝውዕል ካብ ቤተክርስትያን ዝወፀ ይሎ ነታ ቤተ ክርስትያን ካብኣ ወፅኡ ጡባ ክነኽሳ ዝውዕል ካብ ቤተክርስትያን ዝወፀ ይሎ ስለዚ ጉስነትና ካብቲ ሓደ መክሊት ዝነበሮ ሰብኣይ ንታሕቲ ዝወድቀሉ ዘመና ስለዚ ኣብዛ እዋን ንቕፃዕትና ኣብዛ እዋን ንሪኦ መበል 21 ክፍለ ዘመን እዚ ዘይተማህዘ መሳርያ የለን መበል 21 ክፍለ ዘመን ዘይተረአየ ረቂቕ ነገር የለን መበል 21 ክፍለ ዘመን ካባና ካብ ግዙፍ ሰውነትና ሓደ ኣብ ርእሲ 50 ሚሊዮን ዝምንኣሱ ቫይረስ ንኩልና ኣብዮም ይቕና እዚ መቕፃዕቲ ናብ እግዚኣብሔር ክንምለስ እግዚኣብሔር መገዲ ዘዳልወና ዝብል እግዚኣብሔር ይመስለን እዚኣ እውን ዝሃበና ከምዚ ዓይና ክንፅሊ ከለና ሲ ምሳና ብሓቢርና ክንፅሊ ዋላ ኣብ ገዛና ኮይና ክንሳተፉን እዚ መገዲ እዚ ስለዝኸፈተልና በዚ መገዲ እዚ ክንህሉ ዝገበረና እግዚኣብሔር እዩ ሞ ኩላትና መገዲ እግዚኣብሔር ንኢድ ናብ ኣምላኽ ንመለስ ብፍላይ ጓሶት
ፋካሪን አስየና ዘለና ቡይ መገደጠሊናና ወለድና እግረምዶ ከአስሮ ከተጻፈው ነው ያቆሉ ከተጻፈው ነው ያቆሉ አዴታትና ለበዳ እንታአፊው አብዓዲ ተማህሊለ በሐንቱ ማዓት ዘዶሪያ ተማህሊሉ ዘስመ ልቢ ሎሚ ሎሚ ሐንቱ እዝኑ ክልተ አፉ ሰብ ይዘሉ ኩሉ አካላታ ዝዘረ መንበር ዝሰምዕ ዘይብሉ ዋዘሉ ንዓይከ እዝዱ ዘለኹ ዝብል እዝኒ ዘሎ ሰብ የለ ንሰብ ሰብ መንበር ንዑ ክስበብ ዝተዳለወ ልቢ የለ ስለዚ ናብ እግዚአብሔር ንመለስ ንህይወትና ኣብዛት ዘለናላ መራርዋን ኣብዛት ዘለናላ ኩሉ ዓለም ብኢኮኖሚ ተቐፂዑ ብመነባብሮ ተቐፂዑ ብኩሉ ተቐፂዑ እቶም ሊቃውንቲና ዝብሉ ልዕቁ ፅፅሮም ዝኾነሉ ዘመን ዘለናሉ ዋኒ እሞ ናብ እግዚኣብሔር ንመለስ ሕጂ እስኪ ነብሶ ከድና መለስና ንህይወትና ንፈትሻ ካባይ ጀሚርና እንታይ ይገብር ኣሎ ስከንበል ንሓቂ ዕደው ኢለ ኣለኹ ስከንበል ነፍትሕ ደው ኢለ ንመስከንበል ዓገር ንርህልና ነቲ ጌጋ ዝገብርዙ ብፍላይ ከዓ ውሉደትከነ ቀዳሴና ዝሰክፍ የኮን ፀ ኣብ ፀመብዓ ምድሪ ምቁራፁ ናካ ተዘምረና ኽእል ዘሰክፍ የኮን ፀ ቤተ ክርስቲያን ከም ኦርቶዶክስ ቤተ ክርስቲያን ሰሰለታ ዝሓለወት ቤተ ክርስቲያን የላ ሎማዓቲ ዘንበብክዋ ወንጌል ወንጌል ማቴዎስ ምዕራፍ 25 ካብ ቁፅሪ 14 ክሳብ 30 ዘንበብክዋ ኣብ ገዳም ደብረ ቤዘን እንተኸድኩም ሎማዓቲ ንስያ ተለቢባ ኣብ እንዳ ማርያም ኣስመራ እንተኸድኩም ንስያ ተለቢባ ኣብ ሓደ ቁሸት ሃገረሰብ ህድሞ ዘላ ቤተክርስቲያን እንተኸድኩም ንሳ ተለቢባ ኣብ ሙሉእ ዓለም ዘለዋ ኤርትራ ኣብያተክርስትያናት ኩለን ንሳ ተለቢባ ከም ቤተክርስትያንና ሰንሰለታዊ መስርዑ መገዲ ዝሓለወ ቤተክርስትያን የለዎን ግን ኣይንሰርሓሉን ኣለ ሎሚ ቅዳሴና ንርእሲኡ ሎመዓልቲ ንቅድሶ ቅዳሴ ፍሉጥ እዩ ቅዳሴ ማእከልነት ኣምልኾ እዩ ኣብ ኦርቶዶክስ ቤተ ክርስቲያን ቅዳሴ ክንብል ከለና እቲ ሕምባሻ ናብ ስጋ እቲ ወይኒ ናብ ደም ተለዊጡ ክርስቶስ ብኣካል ኣብ ማእከልና ሎ ኢልና እንቅድሰሉ ስጋ ደም ናይ ኣምላኽ ነቕርበሉ እንርስሐሉ ሓጢኣትና ንድርየሉ እዩ ኣብኡ ከይካ ዝሕሶ እንታይ ዝሶ ኣብቲ ምስጋ ዘምርአ ኣምላኽ ናይ ክርስቶስ ኮንካ ክርሱ እንታይ ክርሱ ኣባ ጴጥሮስ ናይ ዞባ ማእከል ጳጳስ እዮም ኤጲስቆጶስ እዮም ቅድስና ዝበሃል ማዕርግ የብሎም ብፁ ዝበሃሉ ድሕሪ ቅድስና ኣዝዮም ካሕቲ እዮም ሊቃነ ጳጳሳት ልዕሊኦም ኣለዉ ልዕሊኦም ከዓ ኢሎም ኣንቢሮም ካብ እቲ ዝነበረ ሽሙ ናብ ኣባ ጴጥሮስ ዝለወጥዎም ኡፍ ዝበልሎም ልዕሊኦም ኣለዉ ቅዱስ ኢሎም ኣሚኖም ካብ ኣፎም ትንፋስ ዝተመቐሎም ቅዱስ ኣለ እንታይ የተሓሶት ሕጂ ንኣባ ጴጥሮስ ኣብ ማእኸል ቅዳሴ ሓሲኻ ቅዱስ ኢካ ትምስ ሓሶ መስዋዕትካ ኣብ ቅድሚ እግዚኣብሔር ቅቡል እዩ ንሰብ እምበር ንኣምላኽ ንዕሽዎ ኣይኮነልና እዩ ስለዚ ቅዳሴና ንሰብ ደዳናገረሉ ነተሃልለሉ ምክንያቱ ዋና የለን ቃሓ ዝበለካ ክገብረሉ ትጳቃስዎ ብል ትቀሽሞሉ ቅዱስ እዘይኮነ ኣብ ቦታ ቅድስና ኣቐሚትካ ምእንቲ ፖለቲካዊ መክሰብ ክትረክብ ብሰብ ፖለቲካ ክፍቶ ምእንቲ ምእንቲ ክትከብር ብስጋ
ምእንቲ እንቶም ወትራሲ ኣብ መቓብር ዓድካ ክትቅበር ክትቅበር ዘይኮነስ ክፈጥሑካ ቶም ዘይፈጥሑካ ዘይቅርቡካ ዘይናዙካ ምንትፈጥሑካ ተተሃልለሉ ናይ ሓሶት መንፈስ። ስለዚ ቅዳሴና ናይ ምትላም ትምህርትና ናይ ምትላም ህወትና ናይ ምትላም ስለዝኮነ እግዚኣብሔር ሓሙሽ ዝፃመሉ ዘመን እዩ። ስለዚ ሕጂ እውን እዚ ዘመን መብፃዕቲ እዚ ነቦና ይቕረበሉልና ኣቦና ኢልና ንዕቆም ሒዝና ተማሕሊልና ካብ ዓለም ማዕከል ቅርብ ንኽእል ኢና። ምክንያቱ ታሪክ ዘለና ዝኸምጎዙ ፅናሕኩ ቅድስና ታሪክ ዘለና ህዝቢ ሃገር ኢና፣ ዓዲ እግዚኣብሔር ኢና፣ ዓዲ ኣቡነ ፊልጶስ ኢና፣ ብቁራስ ባኒ ሓሙሽተ ሰተደሪና ንሓዱ ሰባት ኢና፣ በረኸት ኣምላኽ ዘለዎ ሃገር ዘለና ኢና። ስለዚ ህዝበይ መራሕትኻ ኣገብሪባ ከምኡ ኢል መፅሓፍ ቅዱስ ንህዝብና መራሕቱ ነጋግዮ ኣሎና። ሕጂ ንመለስ ናብ ህዝቢ ነፃፅሮ ነገር ምንም የለን። ኣብ ሞጓሰነትና ንግደቲ ህዝቢ መቅደስ ኣምላኽ ከይንርዮ ጋሪድና በዝቢ ከምስቅሎ እናበላ ንዕሽወሉ መገዲ ዘሎ ዘመን ሞ ካባይ ጀሚረ ካባይ ካብ ሂወት ጀሚረ ኩላትና ብቕንዕና ክንምለስ ክንሳሕ እግዚኣብሔር ዘመን ንስሓ ግበረልና። ክብሪ ምስጋና እግዚኣብሔር ፀሓዮ። ስለዚ ኣታጓሳ ሓሙሽተ መክሊትካ ተፍርየሉ ዘለኻ፣ ክልተ መክሊትካ ተፍርየሉ ዘለኻ፣ ሓቢካዮ ዘለኻ፣ ንክርስቶስ ንራእይ ከውልካ ዘለኻ ኣካብ ትጓሴ ነቲ መጎ ነቲ ጓሴኻ ትቕበሉ ዘለኻ ዘን ጋራትጋር ተጠሪና ክንነብር እግዚኣብሔር ደግፈና ብምህልላ ፀሎትና ምድማ ሓፂና ኩላትና ተሲና ንማለት ብዕሉ ፍትሓት ዝበሉ ፍትሓት ሂብና ሓፂና ሰላም ኣብሉ መንፈስ ቅዱስ ፍቅራለ ግዝትነ ማርያም ድንግል ወላዲተ ኣምላክ ንጉሶ መስቀል ኣብ ተደድየቱ እየኻ ግማከዮ ማከለ ኩልኩሙ እግዚኦ
ፍታት ወሎ ጌታ ኢየሱስ ክርስቶስ ለእግዚአብሔር ቃል ሐዋርያት መድኃኒት ምዙኻት መከራ መስቀል ከባላን ሐታት ዘተፍካ ንቅዱሳን ከመዛሙት ሐምሳን ሐዋርያት ካቆፍል ካመንስ ክርስቶስ ተወበሉ ሐታትን ዘሐደኩም ሎም ካደረገለም ሐታትን ዘሐደኩም ሎም ሐደረገለም ዘተፍካ ሁሉ መሰረት ሐጥራት ወረጸና ወይታ ፈሊና በፍረት ከህለታም ሲህተት በአበረ ድምዝራ ለጠት ምሳን ተደደልናካ ለሰብታም ፈልጣሞ ወለውላ ወይታ ሁሉ ፍጥረት ሐጥራትና ዘይታበና ባልከና ቅድሰና ሐራመረና ለሁሉ ህዝባው ተሐየው ወለውላ ወይታ ለአንደኛ ኢየሱስ ክርስቶስ ተሳይሃሙ አሃ ክብረን ስለናን ቅድስናን ሰባራም ዘላለም አሃ ይቆናም የሚፍታው እስራኤል ሰው ይቀድሳን ይከናናት ወንዱ ደብሩ ከሰደ ባስታር ዙሃር ወንዳው ከናንተ ነው ይደበረ ተዙሃር ዙሃር ወንዱ በስልኩም ኩንት ታም ሙሳኔ ወዶ ከብራሃም የረሴ ደረሲ ኩንት ብራን ለመንግስተ ሰማያት እግዚኦ ማረነ ክርስቶስ መላሰር ተው ተግዚኦ ይችላል እግዚኦ ማረነ ክርስቶስ እግዚኦ ማረነ ክርስቶስ ከማ ወንድ እግዚኦ ማረነ ወንድ ክርስቶስ መላሰር እግዚአብሔር አቦም ታደት እግዚአብሔር ወደ ፍቅሪ እግዚአብሔር መንፈስ ቅዱስ አጥይ ሰላም ሰላም ሁሉ እግዚአብሔር ተወካይ ተበረና